ሕራይ፣ ኣብዚኣ ትርእይዋ ዘለኹም እዛ ናይ ማሕረሻ፣ ናይ ሕርሻ እንታይ እዩ ንሓርሶ ዝነበርና፣ ዝነበርኩም፣ ዝነበሩ። እዛ ንብረት ፈሊጥኩማ ኣለኹም ዝኾነ። እዋ። ሕራይ። ኣሽማት ኣለዋ። መጀመርያ ቁፅሪ ክትመርፁ ኢኹም ኩላትኩም። ክሳብ ንምረፅ ካብ 1 ክሳብ 4 ቁፅሪ። እዚኣ ደኣ ከባድ እያ። ሕራይ። መረፂ ባቕጢ። ቁፅሪ 2 ዶ? ቁፅሪ 2፣ ቀልጢፍኪ ሃብኒ። 1። ቁፅሪ 1። 3። 4 ሒዘ ኣለኹ ኣነ ኸዓ። ስለዚ ኣሽማተን ክንፈልጠን ኢና። ቁፅሪ ክንደይ? ቁፅሪ 2። ቁፅሪ 2 ሽማ እንታይ እዩ? ነዊት። ሓንቲ ኢኻ ትብል። ነዊት? ነዊት። ነዊት። ሕራይ። ዕራፍ ትበሃል? ዕርፊ፣ ዕራፍ። ዕረፍቲ ከዓ ከይትብልና፣ እንደዚ ዕረፍ። ዕራፍ ይመስል። ዕራፍ። ቁፅሪ ክንደይ ኢኻ መሪፅካ? 1። ቁፅሪ 1 እንታይ ትበሃል? ዕራፍ። ዕርፊ። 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 ሕራይ። ነጊረ እያ። ቁፅሪ 3 መሪፃ ኣለኹ። ቁፅሪ 3 መሪፅካ። ዕርፊ። ዋ! በቃ፣ ድሓን ምናልባት ኣነ ክትከውን ትኽእል እያ፣ ምናልባት ንሳ እውን ተጋጊያ ክትከውን ትኽእል እያ። እወ። ኣነ ቁፅሪ 4 እየ መሪፀ። እንታይ ደኣ ክንብል? ንተሸካሊ ገለ ኸውን እንታይ ምንብለና እስኪ? ደሓን ኣብና ትመልሲ። ማሕረስ። መልሲ እስኪ። ማሕረስ። ማሕረስ። ሕራይ። ቁፅሪ 1። ኣርዑት እያ ቁፅሪ 1። ቁፅሪ 2። ነዊት። ነዊት። እዛ ዝወዲ እታ ዘይፈለጥናዮ ትዕቢ እሳታ፣ እሳታ ተከማ ምስላ፣ እዚ ናይ ሕርሻን ኩሉ ፈሊጦ። ቁፅሪ 3። ኣድሪ። ሰብኣይ። 4። እምቧ። ማሕረሻ። ኣነ ነጊረካ፣ ኣነ ነጊረካ። ስለዚ ኾንከ ነቲ ሓሰበልኪ። ኣብ ቀፃሊ ሕቶ ክንከይድ ኢና። በዚ ኣጋጣሚ እዚ ክንፈልጦ ስለ ዘለና እዩ፣ እንዳጠፍአ ንኸይከይድ፣ ብፍላይ ኣብ ስደት ውፅእ ዝበለ ሰብ ዝበዝሕ ግዜ እቲ ባህልና ከምዚ ንሪኦ ዘለና እንዳጠፍአ፣ እንዳጠፍአ እዩ ዝኸይድ ዘሎ። ብዝተኻእለና መጠን ከዓ ነቲ ባህልና ክንዕቅቦ ስለ ዘለና ኢና ብዘይቀላዓለም። ማለት ሲ ንነዊሕ ግዜ ካብኡ ተኣሊና ኣለና። ፅባሕ ዓድና ተመሊስና ከይድና ናብቲ ደስ ዝብለና ባህላዊ ቦታ ከይድና እዚ ተሓቲና ክንምልስ ክንክእል ኣለና ማለት ኢና። እዚ ሕቶ ኣምፂና ዘለና ንኸይጠፍእ ዓቢ ትምህርቲ ስለ ዝኾነ እዩ። እስኪ ንቐፅል። ኣብዚ ኣርባዕተ ዝተጠቕሳ ኣስማት ኣብ ኣካላትና ዘሎ ንብረት ኣለና መቸም ኣብ ኣካላትና ኣስማት ኣለዉ ከዓ። ስለዚ ካብዘን ኣርባዕተ ተጠቒሰን ዘለዋ ኣነ ከይረኣኹ ኢኹም ኣይጠመትኩም ክሳብ ሕጂ። ቁፅሪ 3 ክትሕዚ ኢኻ፣ ፌሩዝ፣ ከምታ ናይ ቀደምኪ። ቁፅሪ 2 ክትሕዚ ኢኻ። ቁፅሪ 1። ኣርባዕተ ኣነ ክወሰድኩ ማለት እዩ። ሕጂ እንደ ኢለ ካብ ቁፅሪ 1 መን? በራቒቶ የሎ። ኣርእየኒ። በራቒቶ ሓሳብ የሎ። በራቕ ከይብለካ ኣሎ። በራቒቶ። በራቒቶ። እዚኣሲ ግን እኮ ኣምሪፅካዮም ኢኻ፣ ደይተምርፀና ነበርካ። ድመረፅ ባዕለይ ይበኩም። ድመረፅ ቅድሚያ ዝነበረት ምርጫ ነይራ ነው። እዚኣ ኻ ቀይርናያ፣ እቲ ስታይል ቀየር። በራቒቶ ካበይ ትኹን? እዛ ዘላ። ኣይ። ደሓን ኣብኡ ፅናሕ፣ ኣብኡ ሒዝካዮ ፅናሕ። ሓው፣ ሓዛ። ቁፅሪ 2 መን እዩ? ኣነ። መታልሕ፣ እዚ መንበስበሲ። መታልሕ። ያ። መንበስበስታ እዚኣ። ሓዛ። ምሕኹልቲ። እቲ ዳ በቃ እዚኣ። ምሕኹልትኻ? ናትኪ ፍለ ከይኮን እምበር ናትና ሳብ ካልእ እዩ። ናትኩ ተኮይኑ እምበር። ምሕኹልተይ ተሰይረ ምሽ? ናበይ፣ ናበይ? ምሕኹልተይ። እግርኻ ደይኮነ። ምሕኹልቲ ዶሶ ገለ ማለት። ምሕኹልቲ ድዩ? ግን ኣነ ምሽ ክቅየር ክእል እየ፣ ምሽ ኣነ ኣርባዕተ። መሓድሓድ። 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 እንታይ መሓድሓድ። መሓድሓድ። ናይ ሰብ ድዩ? ናይ ሰብ ድዩ? ዳኒ ወዲ? መሓድሓድ። መሓድሓድ እንታይ እንታይ? ምስትንሓግ ዶ ተመሳሰል? ምስትንሓግ? መሓድሓድ? ዋ፣ ደሓን መልሲ ሃበና እምበር መሓድሓድ ኣይፈልጣን እየ ኣነ። ዝኸበርኩም ተኸታተልቲ፣ ከም ዝረኣኹሞ ኣካላት ነብሶም እንድዒ ምናልባት መፂኦም ኣብዚ ዓዲ ቀያይሮም ከይኮኑ ከምዞም ዝቕይሩ ዘለዉ እምበር፣ እቲ ንፈልጦ ዝፀዋዕናዮስ ኣብ ቦትኡ እዩ ዘሎ። ንሶም ግን ደየለ እዮም ፀዊዖም፣ ግን ኣነ ክርእዮም እየ ተስየ። ስለዚ በራቒቶ፣ በራቒቶ መን እዩ ተጋግዩ? በራቒቶ። ኣነስ ኣብዚኣ ኢለ ነይረ ነው። እዎ፣ ጠቕሊሉ እኮ፣ እሳ በራቒት እያ ትበሃል። በራቒቶ እዚኣ እያ። በራቒቶ ካብዚኣ፣ እዚኣ ዓንካል ዓንካሊት እያ ትበሃል። መታልሕ፣ ሳሚ መታልሕ፣ በዚ ኸይድካ። ናብዚ ኸይደ። ናብዚ ኸይድካ። ትቐርቦ ኣለኹም እኮ እቲ ከባቢታት ብልክዕ ኢኹም ዘየጽናዕኩሞ ዘለኹም። መታልሕ ግን ኣብዚኣ እያ። ልምዲ ኮነና መታልሕ ማለት ኣብዚኣ እያ ዝኸበርኩም። ኣለም ዲኹም መትልሕ ናተይስ? ምሕኹልቲ ኣብዚ እዩ። ኣበይ ኸይድኩ ፌሩዝ? ኣብዚ? ኣብ ታሕቲ፣ ኣብዚ። ኣብ ታሕቲ ደኺምኪ። መሓግሓጋ ኣነ ይፈልጣኒ ነይረ፣ ግን ነጊሮም ነዞም ነዚ ውድድር ዘዳለዉ መሓግሓጋ ከዓ እዚኣ እያ፣ መሓግሓጋ ትበሃል። ስለዚ ኣብ ኣካላትኩም ዘሎ ነብሲ ናይ ካልእ ኣካላት ክትርእዩ ካብ ትውዕሉ፣ ነቲ ብልክዕ ብእግዚኣብሔር ዝተዋህበኩም ኣብ ኣካላትኩም ዘሎ ነብሲ ተጽንዕዎ ንዓይን ነዞም ተዓዘብትን ጽቡቕ ምዃኑ ይቐኒለይ። ዋ! ስለዚ፣ ተረዳዲእና ኣለና። ኣካላት ነብስና ኣበይ ኣበይ ይርከቡ ፈሊጥና ኣለና። ናብቲ ቀጻሊ መደብና ዶ ንኸይድ? ሕራይ። ዝኸበርኩም ተኸታተልቲ፣ ናብቲ ዝስዕብ መደብና ክንቅጽል ኢና። ሕጂ እውን ምሳና ጽንሑ። ንዞም ምጭዋት ኣሕዋተይ መደብና ገና ጀሚሩ እምበር ኣይወድእን ዘሎ። ሳብስክራይብ፣ ኮመንት፣ ሸር ብምግባር ተኸታተልቲ ናይዚ መደብ ክትኮኑ ትኽእሉ ኢኹም። ደጊምና ርሑስ ሓድሽ ዓመትን ቅንያት ክሪስማስን ልደትን ይኹነልና። ስለዚ ሕቶታትና ኣብዚ ወዲእና ኣለና፣ ናይ ሓፈሻዊ ፍልጠት። እዚ ከም መጀመሪ እዩ። ጸወታታት ኣለና፣ ተዳሊኹም ኢኹም መጺኹም ተስፋ እገብር ኣነ። ዝኸበርኩም ተኸታተልቲ፣ እቲ ቀዳማይ ራውንድ ናይ ውድድር ሓፈሻዊ ፍልጠት ኣብዚ ወዲእና ኣለና። ክንቅጽል ኢና ግና መደብና ከም መጀመሪ ኮፍ ኢልካ ዝጽወት ጸወታ እዩ ዝምበር፣ መዓት ጸወታታት እዩ ዘለና። እንሻላ ተዳሊኹም መጺኹም ትኾኑ ንኩሉ ነገር፣ እ? ማይ ምጥልቃይ ኣሎ። ዋ። እኳ ተደይበልኩ ኣብ ካልእ ግዜ ክንገብሮ ንኽእል። ሕራይ ዝኸበርኩም ተኸታተልቲ መደብና ገና ቀጻሊ ዘሎ። ሕጂ ሓንቲ ቻሌንጅ ጌም ኣላትና። ሬዲ ኢኹም ድልዋት ኢኹም ምሽ? እዛ ጌም እዚኣ እዚ ትርእይዎ ዘለኹም ኩኪስ ብሽኮት ኣሎ ኣብዚ ቅድመይ። መጀመርያ ግን እስኪ መን እዩ ዝጅምር? ዕጫ ግበሩ ካብ ሰለስቲኹም እሞ። ዋላ ቢምቦ መርዓ ጸላም ገለ ከምኡ እስኪ ግበሩ። መን ጀምር? ቢምቦም፣ ቢምቦም፣ ቢምቦም። ሮቢ ጀምር? ሮቢ ጀምር። ኢሎም እኮ ክልቲኦም። ሮቢ። ኦኬ። ፍቅሪ እዩ፣ ዋላ ሓንቲ ዝኾነ ክብላኻ ከለዉ ኣኽብሮቶም እዮም ዝገልጹልካ ዘለዉ። ጨኒኩም ዶ እንታይ ኢልኩም? ኦኬ። ኩኪስ ኣላ እዚኣ ኣብ ግንባርካ ክንገብራ ኢና እዚኣ። ካብዛ ግንባርካ እንዳኣንቀሳቐስካ ኣብዛ ኣፍካ ተእትዋ ኢኻ። እዚ ናትካ ክእለት እዩ ዘድሊ፣ ናትካ ጥበብ። ገጽካ ጨማዲድካ ድዩ ኣልሚጽካ ድዩ መቸም ሸረር ኣቢልካ ኣብዛ ኣፍካ ተእትዋ። ሬዲ ዲኻ? ኦኬ። ዝመረጽካያ ኩኪስ ካብዚኣ ሓንቲ ዓይነት ሳይዝ ግን ምናልባት ኣብ ኢድኩም ትጸንሕ ሓዝዋ። ተበሊዕናዮ። ክደግመኩም እየ፣ ሽግር የለን። እሱ ፈሊጠ ኣብዚሐ እየ ኣምፂአ ዘለኹ። ራይ። ኣንቃዕርር። ኣብ ግንባርካ ግበራ። ግበርሉ እስኪ። ካብኣ ናብ ኣፍካ ክትእትዋ ኢኻ ሕጂ። ሬዲ ምስ ኮንካ ንገረኒ። ሬዲ? ያ። ጀምር። ኣጆኻ። ኣጆኻ። ኣጆ። እንታ ሸራ ቢሉ እቱ ነይሩ ይብላዕ። ኣጆ። ምቕብቃብ ኣይፍቀድን። ቀብቀብ። ኣነ ኣጆኻ። እጋ፣ እጋ። ኣጆኻ። ኣብ ኣፍንጫኻ በፂሓ ኣላ። ኣጆኻ። ኣጆኻ። ክልተ ግዜ ተወዲቓ ዕድል ኣለካ። ድፈእ፣ ድፈእ። ኣጆኻ። ስወዲ። እዋ። ግደፋ፣ ደፋ። ጋ። ሃብየሳ። ሓንቲ ውዲእካ ኣለኻ። ክልተ ግዜ። ግበረሉ ካልኣይቲ ዕድል ኣላትካ። ንኸይድ። ኣይተራቕዮ እባ። ክንዲ ዝበለ ግንባር ሒዝካስ እንታይ መታው ስኢንካ? ኣብኡ መንሸረትካ ናብዚ ናብዚ መበልካ ኢኻ። እዛ ኣፍንጫ እኳ ዋላ ሓንቲ ጸገም የብላን። ብድሕሪ እያ ዘላ ሽግር እኮ። ናብዚኣ ትገብራ? ሳዕሲዕ ርኢኻ ኢልካ ንበሎ። ሳዕሲዕ ዕድል ክበካ ኣሎ? እዚኣ ኣይትቀረን። ናይ መወዳእታ ሳዕሲዕ ዕድል እስኪ። ፈትን። ኣጆ። ኦኬ፣ ኦኬ። ኣጆኻ ረቢ። ሮቤል ርኢና ኢና። ናብ ሳሚ? ብሪጋ ባና ሓሉ? ዝኾነ፣ እስኪ ኣምፁለይ እስኪ ኣዳለውቲ ናይዚ መደብ። ተዘይጌርካያ መቕፃዕቲ፣ ካብ ሕጂ ድጅምር መቕፃዕቲ ኣሎ። ምናልባት ሕጂ እቲ ፀወታታት፣ መቕፃዕቲ ክግበር መምፀኢ ኢና። ሕጂ ግን ድጅምር መቕፃዕቲ ኣሎ። እስኪ መቕፃዕቲ ሒዝና ክንምለሰኩም ኢና ዝኸበርኩም ተኸታተልቲ። ሓራይ፣ ሮቢ ርኢና ኢና፣ ወላ ሓንቲ ክገብር ኣይከኣለን መቸም፣ ካበይ ናበይ ኣናጢሩ። ካሊእ ንዑ ከዓ ተጸበየ ነይረ። ዝኾነ እስከ ደሓር ካብ ድበኩም ሰሰለስተ ዜና ከዓ ዕድል ማንካ መቕፃዕቲ ምናልባት ተተቐፃዕኩም ሲ። ምሳኻ ይጸንሕ። ሕጂ እቲ ገምጋም ክንሪኦ ከለና፣ ሮቢ ሓወይ፣ እቲ ኣብቲ ኣቋውማ ናይ ግንባርካ ጽቡቕ እዩ ነይሩ፣ ብዘይ ቀልዓለም እቲ ተዓላልባ እቲ ስፖርት ግንባርካ። ካብዚ ናብ ኣፍንጫኻ ዘሎ እዩ ሽግር መፂኡ። ንስኻ እቲ ቅርፂ ናይ ኣፍንጫኻ ብሽኮት ክትፃወር ድኽእል ኣይኮነን። ስለዚ ኢና መሬት ዝወድቕ ነይሩ። በዚ ተራዳዲና ምስዞም ድያኑ ሓደ መቕፃዕቲ ክትቅፃዕ ስለ ዘለካ፣ ተባሂልና። ካብዚኣ ዝኸበርኩም ተኸታተልቲ ኣብዚ ዓዲ መፅአ ዘማዕበልክዎ ዓይነት መረርትን፣ ኣዝዮም ዝቐንዝዉ ነገራት እዮም። ከም እትርእይዎም ዘለኹም ሽሞም ድሓር ካልእ ግዜ ይኹነልና። ከክልተ ማንካ ከብልዐ ካብዚኣ ከክልተ ሓደ እምበር። ከክልተ ኢሎም። ክበፅበፅ ዘሎ? ንኽትበልዕ ከዓ ስም መሪፅካ ከዓ ትበልዕ ኣለኻ። ዘይሽኮር። ኦኬ። ይኣኽሎ ዶ? ይኣኽሎ። እስኪ ምፅኣት ማለት። ረካብን። ኣነ፣ ኣጆ። ኣቦ? ሓነ። ውሕጣ ብለቲ ቆምካ። ካባ? ደው ኣይተብለን? ኣይተፍስስካ። ናይዛ ደፍስስካ ምልእቲ ክትወስድ ኢኻ። ኦኬ። ደሓን እያ፣ ገና ትንክሶ ደሓን እያ። ኣነ እስኪ ናብ ዓይኒ ክፌሮ ዘይብሉ። ምርጫ ክመን ይኹን? ተራዳዱ። ሳሚ። መወዳእታ ንገብራና። ክልተ ዕድል ኣለዋ ከምቲ ናቱ። ቁሩብ ካብ ናይ ሮብ፣ ቁሩብ ከም ሙቀር እስኪ። ኣረ። ስሓ ግደፍ። እንተ ኮይኑ ዓይንኹም። እወ። ዎ። እታ ዝወዲ ሰባቢታ? ኦኬ። ኣብ ዓይኑ ብፅሕዋ። ውይ። ውይ፣ ውይ። ውይ። ኣጆ፣ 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 ኣዛ፣ ኣጆ። ኣዛ። ኣትያ ኣላ። ቀሪባ። ኣነ ሕጂ ኣነ እስኪ ክቕፃዕ ኣለኒ ማለት እዩ፣ ዝኹሉ ኣለካ ዶ ካልእ ዕድል ኣለካ ዶ ክደግም እንዲኻ? ዝኹሉ ፃዕሪ። እንካ፣ እዛ ሳምሓ። እዋ። ኣቤት፣ ኣታ ከምዚ ዓይነት ገጽ ርእየ ይፈልጥ እየ፣ ከቀያየር። ካብ መጀመርታ ተትወድቀኒ ጸገም ይብልና። ጽቡቕ ሓመሱ እንዲ ሓንቲ ተሓሒዙ ኣሎ እኮ። ኣነ። ዋይ። እዋይ፣ ደኺመ እንደ ደኣ። ቀይር እንዶ፣ ብዛ ጸጋመይቲ ትክማ ሕጂ ኸ የማነይቲ እንደ ጸጋም። ሳልሰይቲ። ኣጆኻ። ሳልሰይቲ በል። ሓሪቃትኒ እንድያ። እዛ ናይ መወዳእታ፣ ኣጆኻ፣ እዛ ናይ መወዳእታ። ሄድካ ነርካ እኮ ኢኻ፣ ኦልሞስት ሄድካ ነርካ። እንድያ እሞ? ኣጆኻ፣ ኣጆኻ፣ ኣጆኻ። ኣጆኻ፣ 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 ኣጆኻ። ኣጆኻ፣ ኣጆኻ፣ ኣጆኻ። ቀሪባ ኣላ። እባ፣ ከይዳ ኣጆኻ። ኣጆኻ። ሰብኣይ! ገባ! ገረ። ኣነ ምስ ኣብ መሓል ግዜ። ኣብ ምንታይ? ኣብ ገጹ? እወ። እንታይ ጌርክሉ? ምስኡ ከመይ? ኩላትና ተጋያይጽና ኣለና። ኣታ? ካብ ኢድካ ዝበልዓኻ፣ ግንባርካ ዝበልዓኻ ይበዝሕ። ኣታ፣ ኣታ፣ ሳሪ። ከምዚ ዝበሉ ዝምክሩ ኣሎ? ገጽ ክዳን ይኽዶ ድራረይ? እንቀሳቐስ እዩ ጽቡቕ። ከመይ ኢሉ? ፕራክቲስ ንገብር። መርሓባ፣ ሃበለይ። ሽኸይ? ኣይ፣ ኣነስ ካብ ናብ ተመክሮ። ዋይ፣ የለን። ኣደናይ ደሞ ጽቡቅ ጌርኪ። ኣረ። ከም ዝበለ ገለ። ኣጆኺ ፌሩዘይ። ሬዲ ምስ ኮንክ ጀምሪ። ከመይ እሞ ነይራ ሳሚ? ንዓኺ ስዋላ ካብ ምንጫ ከዶ ክንጅምረልኪ? ወይ፣ ኣትመሓሸኒ ነይሩ። ክጅምር? እወ። ሳሚ። ኣጆ፣ እወ፣ ሆ። ኣጨማልሊ፣ ኣጆ፣ ኣጆ። ኣጨማልሊ። ቁሩብ ከዓ ትኽና። ቁሩብ ምጽእ እናበልክ ሓገዝ ያላ፣ ምጽእ ኣብል ያላ። ሆ። ማራ እንዲ ክቐኒንኪ፣ እወ። ምጽእ። እወ፣ እወ፣ ያ። እወ፣ እስከ። ሕጂ ናብ ሕጂ ተደጊፋ ኣላ። ናብ ሮቢ ገጽኪ ጥምት ኣቢልኪ። ናባይ ገጽኪ? ኖ፣ ኖ፣ ናብቲ ሓደ። ናብቲ ሓደ፣ እወ፣ ኣውርድ ኣብል እያ፣ ሞቐስ ጌርኪ። ኣጆ፣ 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 ኣጆ። ስብር ኣብል እያ፣ ባባ። ሓግዘኪ? ንጎኒ። ዋ፣ ዋ። ኣጆኺ፣ ኣጆኺ። ብኢድኪ ከይትሕዚ። ዋ፣ መጽያ፣ መጽያ። ኣጆ፣ ኣጆኺ፣ ኣጆኺ ብዓይንኺ። እውይ፣ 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 ብራቮ፣ ብራቮ፣ ንእሽተይ ተሪፋት ክለፍ እዩ። ዕነ፣ ዕነ። ሕጂ ንቕድሚት። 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 ኣታ ወይ ተስዖ ጽቡቕ ኣላ። ኖ፣ ኖ፣ ትፈርሕዮ ኣለኺ፣ ንቕድሚት ምጽኢ። እሞ ሳሚ ከምዚ እንዲ ገይሩ። ኖ፣ ኖ። ኣረ። እወ። ናብቲ ከይትወድቂ ሕጂ፣ ናብ ሳሚ ገጽ ክግበር ከይትወድቂ። ብዓይንኺ። እወ። ኣቕና እወ፣ ኣብል እያ። ብዓይንኺ ጌርካ ሕጂ ቋሕሰም፣ ቋሕሰም ኣብል። ቀሪብኪ፣ ፍርቂ ቀሪብካ በጺሕኪ ኣላ። ንቕድሚት ኣብል እያ፣ ንቕድሚት ምጽኢ። ወይለ፣ ወይለ፣ ኣጆ። ርእስኺ ትኻብልዮ። ናይ ኢድኪ። ትኻብልዮ ርእስኺ። ትኻብልዮ እባ። እንታይ ትበሉ? ታበሽ ኮቱ፣ ኣው ተጠቂዓ ተሪፋ መስለኒ። ትረግቦ ዋላ ዝቕጽዕ? ክቕጻዕ። ገለ ዓይነት እኮ እያ። ኣደይ ማርያም ጽቡቕ ኣብቲኻ እያ። ሓንቲ ፈትኒ። ደሓን ክቕጻዕ። ይሕሸኪ? እወ። ንስኺ ደኣ ብወለንታ ክንዲ ክንዕበለ ካብዚ። ኖ፣ ኖ፣ ትቕጻዕ ኢላ እንድያ። ክትቕጻዕ ኢላ እንድያ። ሓንሳእ ኢላ እኮ እያ ኢላ ዶ? ክትቕጻዕ። እወ። እወ፣ ኖ፣ ኖ፣ ኢላ። ኢልኪ፣ ኖ፣ ኖ፣ ኢላ። ኢላ፣ ቃል እያ። ቃል፣ ቃል። እወ። እዛ ጻዕዳ ትሕሸኒ። ኖ፣ ኖ፣ ከምኡ ዝበሃል የለን። ባዕልኺ እስካብ ጸወታ ዲስኳሊፋይ? ያ። እሞ ይቅጽልን እየ። ኖ፣ ኖ፣ እታ ማንካ ሓዝያ። ገለ ዓይነት እያ። ብእውነት በል። ኖ፣ ኖ፣ ደሓን፣ it's okay፣ ያ። ደሓን ሓንቲ፣ ደሓን ሓንቲ ማንካ፣ ደሓን። ያ። ፍርቂ፣ እኮ፣ ዓው። ሓንቲ ማንካ፣ ደሓን። ደሓን ኣይሕተትን። ጥዒምና ኣምጺና እንዲና። ኖ፣ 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 ጽቡቅ ጌርካ ግበረላ ዓወት። እዚኣ ፌር ኣይኮነትን። ንዓይ መሊእካ ኢኻ ሂብካ ንኽልተ ሰዓት። ዋ። ጽቡቅ ጌርካ፣ እወ፣ መሊኡ ሂብኒ ኣታ ንዓይ። ሰብ ኣይኮንካ። ኖ፣ ኖ። ከምኡ ደይኮነ፣ ከምኡ ዝበሃል የለን። ጽምም ኢልኪ። እወ። ያ። ሽሮቦ ንሰተ ከይደ ውሒድ። ኣጆኺ፣ ኣጆኺ። ዋ፣ ኖርማል። ኖርማል። ኖ፣ ኖ፣ ዋላ ሓንቲ ከይትሕውስላ። ዝኾነ ነገር ምስታይ ኣፍቂርኒ። ስነ ስርዓት ግበር እስኻ። ዋ። ኖርማል፣ እዚ ክንደይ ርኢና እንዲና። በል፣ በል፣ በል። ኣነ እያ ሞላ። ሃ? ኣውርድ እያ። ወሓጥ እያ። ትኣቱ እምበር ትወጽእ የላን። ኖ፣ ኖ፣ ንስታ ይፍቀድ። ሕጂ ምወረደት እላ ነይራ ጽቡቕ፣ ንዓ ውዒታ፣ ኣቢላ ጽቡቕ። ወድጎም ንዳ ሓንቲ። ኣብ ገዛኹም ከይትፍትኑ። ከመይ? እንታይ ይስምዓኩም ኣሎ? ሙቐት። ካልእ ኸ? ረስኒ ኣብ ውሽጣዊ ዝወፅእ? ዓሶ። ዘይቀልዓለም ጽቡቕ ጸወታ ኢና ርኢና። ሳሚ ርኢና፣ ያ፣ ተማዊትካ ምድሓን እያ እምበር። ተማዊትካ ምድሓን እያ። ሮቦ፣ እታ ናቶም ዘይፈለጥካ ርኢኻ ምጅማር እያ፣ እታ ሽግር ብኣኻ ምጅማር እያ እምበር፣ ካብ ናቶም ሰረቕካ ተመክሮ። ሕጂ ሓንቲ ዶ ትፍትን ክበካ? እስኪ ፍትን ሓንቲ። ከምቲ ናቶም። ሓንቲ ሃቦ እስኪ። ኖ፣ ኖ፣ ሳሚ ገይርዋ ደኣ እሞ ክፍትና ኣለኒ እምበር፣ ፍትን፣ ክዕወት ፍትን፣ ኣይኮነን ኣጆ። እስከ፣ ምሽ? ግን ክቕጻዕ ኣለዎ፣ ምሽ? እንድሕር ደሓን፣ ንሪኦ። እዋ፣ ዕድል እንዲሂብን ባዕሉ ክቕጻዕ ከም ሕር፣ ናብ፣ ደም። ኣጆኻ። እዋ፣ ሕጂ ቁሩብ። መፅያ። ይቀፃዕ፣ ይቀፃዕ ካብቲ ኣመራር። ደፊርካ ስታ ክትገብር ሕራይ ክጅምር። ሃባ፣ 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 ሮቤል፣ ተርክበኒ። ፌሩዝ ከማን ዝበልዓቶ። እምቢ እዩ ዝበሃል። በቃ፣ ኣኽለካ። ኖ፣ ኖ፣ ኣኽለካ ባ። ኣኽለካ። ስፍሪ ንማዕተብካ እዩ። ከመይ ኣቲ? ማራ ፅብቕቲ፣ ጥዕምቲ። ውሰድ። ፍቄና ደሞ ክንገብራ እዚኣ ቁር። ሜንታ። ውሰድ። በላ። ደሓን እያ። ደሓን እያ። ደሓን እያ። ኣብዚኣ ክረኽብ። ማይ ውርደላ፣ ማይ። ደሓን እያ ሮቤ። ዝኸበርኩም ተኸታተልቲ፣ ቀዳማይቲ ራውንድ ፀወታ ናብዚ ወዲና፣ ናብቲ ዝቕፅል ፀወታ ክንቅፅል ኢና። ከምዚ ክትርእይዎም ዝፀናሕኩም ብዘይቅድሚ ዓለም ኣዝዩ ኣዘናጋዒ ዝኾነ ደስ ዝብል ውድድር ኢና ክንርኢ ፀኒሕና። ገና መደብና ኣይተወድአን ዘሎ። ፀኒሕና ክንምለሰኩም ኢና፣ ምሳና ፅንሑ። እንታይ ክትብል ፀኒሕካ? ዋ፣ ንስኻ ኸዓ ክትፍትን ኣለካ እምበር እንታይ ደኣ። ኣነ? ሆይ፣ ኢቱ። እወ፣ ከምዛ ናተይ ከዓ ይቕፃዕ። ፅቡቅ ነገሩ እኮ ካብ ሰለስቲኦም ብዙሕ ተመክሮ እየ ወሲደ። ኣነ ማለት ኣብቲ ኣቋውማ ናይ ገፅኩም ትወራርዳስ ብዙሕ ነገር እየ። ምርፍትን። ተመክሮ ዘይኮነ ተግባር እዩ ዘድሊ። ፍትን፣ ፍትን። ኣጆኻ። ኣንቃዕሩ። እምበር፣ ተመክሮ ኣሪኻኒ ገለ ዓይነት። ብሓንሳእ ዶ ወሪደ እያ? እንተ ከምኣ ፅብቕቲ እታ? ንእሽተይ ትፍትን እሞ ብዙሕ ትረክብ። ሕራይ፣ ሕራይ። ገለ ዓይነት ተመክሮ። ሳልሰይቲ እባ፣ ሓንቲ ሳልሰይቲ። ፃዕሎ ሰብሲ። ኖ፣ ኖ፣ ክፃዕ ኣለዎ። ክንደይ? ኦኬ፣ ፃዕሎ። ሳልሰይቲ። ሰብኣይ። ኣብዚኣ ተዕርፍ ኣለካ። ብዝተኻእለና መጠን ኣብ ዓይንና ክነዕርፍ ኣለና። ኣብዚኣ። እውይ፣ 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 እውይ። ሃበለይ፣ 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 ጉዕ፣ ጉዕ፣ ኣይተቐጻዕካን፣ ሳሚታ ኣይተቐጻዕካን። ኣነ ኣይተቐጻዕኩን። ሃበለይ፣ ካብዛ መራር፣ ካብዛ መራር። ካብዛ ንዓኻ ክልተ ማንካ መሊእካ፣ ሰፊርካ። እዋ። ኩሉ፣ ካብ ኩሉ ሓዋውሰሉ። ኣታ ጨሊፋትኒ ከይዳ ክልተ፣ ኣላ። ክልተ። በጽብጻ ሳሚ፣ በጽብጻ፣ በጽብጻ። ሳሚ፣ ሼክ ገብረልካ ንጽቡቅ ጌርካ። ኣታ ክንደይ ጭኩል ኢኹም ዝብላ ይኮነና። በጽብጻ፣ በጽብጻ። ኖ፣ ሼክ ከይትቆሰካ ከምቲ ሻምፓን ኣኽለካ ኢታ። ሃባ። ተሓፊስ ኣብ ታሕቲ ስለ ዘሎ። ሳሙኤል። ትእዛዝ እያ እዚኣ። ኩሉ ኣብቲ ደገ እንዲ ክበጽብጻካ ድሓር ንዓኻ። እዚ ስጠምሳ ኢለ ከይድ ሃባ ጥራይ። ምልኣያ ከዓኒ፣ ከይተጉድለሉ። እታ ማንካ ባዕልና ክንሕዛ ኣለና። ከመይ ፌሩስ ሓፍተይ? ማራ ጽቡቕ። ደሓን ዶ? ሰላም። እሺ። ኣብኡ ኣለና። ጽቡቅ ጌርካ ጸቐጣ፣ ተዓቢስካ ሸግ በሎ። በለጽ። ሸግ በሎ፣ ኣይ። ሳሚ። ጥርሙዝ እንዲ ዘይጽቀጥ። ኦኬ። ሓንቲ ከኣ ኣላ፣ እንተ እዚኣ። መሲልኩም እምበር ካብዚ ድተርር ባህላዊ በዓል ሚጥሚጣ ገዲፍና እንዲና መጺና፣ እዚ ደኣ ናይ ኮይኑ። ኣጆኻ። ኣብ ደይ ትፈልጦ ዓድስ ከኣ ክፍኣታ። ውሰድ እሞ ደሓን። እንደሞ ደሓን እያ፣ ኖርማል እያ። ሃባ። ውይ! ካልኣይቲ፣ ካልኣይቲ። ውይ! ኣታ ሕጂ ምጤታ? ሃበለይ፣ ሃበለይ፣ ካልኣይቲ። ሃቦ ጽቡቅ ጌርካ ሳሚ። ኖ፣ ናይ ግድን። ሃቦ፣ ሃቦ፣ ሃቦ። ያ፣ ያ፣ ክስታይ ግበራ፣ ጸዋ መመሊስካ ሸግ ግበራ። ኧረ፣ ከምዚ ከይሽኽሽኸካ ገለ። ጸወታ ብሕጂ ይደለ፣ ንዓና ከይንሃያሰና። ኦኬ። ይኣኽሎ፣ ኣኽሎ፣ በቃ። ክስታይ ኣኽሎ። ወይ ኣኽሊ እንዶ? እወ። እውይ። ቁሩብ፣ ከርእየካ እየ ንዓኻ። ኩተር። ሸይ ምውቃዕ፣ ገና ውሽጢ ምስ ኣተወ ከዓ ካልእ ስራሕ ኣሎ። እንተ ተሓጒሳ እዚኣ። ፊሩ። ሕጂ እኮ ነው ክወፅእ ከሎ ኣለካ ሽግር። እየ ወፅእ ድዩ? ደሓን ኣየውፅኦ። ከምኡ እንተኾይኑ ደኣ። ዝኸበርኩም ተኸታተልትና መደብና ገና ከም እትርእይዎ ዘለኹም ቀጻሊ እዩ ዘሎ። ጀሚርና ኣለና። እዚ ካብ ከባቢ ቶሮንቶ ካናዳ ዝፍኖ ዘሎ ንመጀመርታ ግዜ ከምዚ ዓይነት ሾው ዝዳሎ ዘሎ፣ እዚ ከዓ ብምትሕብባር ናይዞም ኩሎም ኣሕዋትና ኣብዚ ዘለዉ ምስ ፋኑስ ኢንተርቴይንመንት ተሓባቢርና ዘዳለናዮ መደብ እዩ። እዚ ከም መጀመርታ ኢና። ኣብ ቀጻሊ ዝተፈላለየ መደባት ሒዝና ብዝተፈላለየ መልክዕ ናባኹም ክንመጽእ ኢና። ከምቲ ኩሉ ግዜ ንብሎ እቲ ምትብባዕኩም ናባኹም ሳብስክራይብ፣ ሸር ምግባር ኣይትሕመቑ። መደብና ገና ቀጻሊ ዘሎ፣ ግን ኣብ መንጎ መንጎ ከምቲ ክንገብሮ ዝጸናሕና ሕቶታት ሓደ ሓደ ብዛዕባ እቲ ናቶም ውልቃዊ ነገራት ከመይ ነይሩ ህይወቶም፣ ከመይ ነይሩ ኣብ ስራሕ ዝነበረ ግዜ እውን ሕቶታት ነቕርብ ኢና። ፌሩዘይ ናባኺ እሞ፣ ከመይ ትዝክርዮ ቤት መዓርሽ ቁርብ ኣብ ኣበሃህላ እውን ተጋጊና፣ እቲ ኣክሰንት ቁርብ ናይ ትግረ ስለ ዝኾነ ከብደና ክእል እዩ። ግን ከመይ ነይሩ እቲ ኣሰራርሓ? እቲ ዝነበረኪ ናትኪ ካራክተር ከመይ ትዝክርያ? እንታይ ፊድባክ ነይሩ? ካብ ሰብ ከ ዝመፀኪ ዝነበረ ርእይቶታት እንታይ ነይሩ? ክንደይ ጌርኪ ካብ ትወፅእ ከዓ በዚ ኣጋጣሚ? ክንደይ ከ? ትዝክርዮ? ጸኒሓትና። ትዝክርዮ? ካብ ድወፅእ ደኣ 2008፣ ደሓን ድያ? ደሓን እየ። 2008 እየ ወፂአ። ገና ቤት ምንዓርሽ እንዳተረኣየት ከላ እየ ወፂአ ካብ ኤርትራ። ከይተወደአት? ኖ፣ እንዳተረኣየት ከላ ኣብ ቲቪ። ተሰሪሓ ተወዲኣስ እንዳተረኣየት? ተወዲኣ እንዳተረኣየት ከላ ማለት እዩ። ብዛዕባ ናይ ቤት ምንዓርሽ እንተኮይኑ፣ ንዓይ ኣይ ቲንክ መጀመርያ እዩ። ዋላ ናይ ትግርኛ ፊልምታት ቅድሚኣ ሰሪሐ ነይረ እንተኾንኩ፣ ዋላ ኮሜዲ፣ ሓፂር ኮሜዲታት ኣብ መደብ ሞዛይክ ዝረአ ዝነበረ፣ ግን ንመጀመርያ ግዜ ተኸታታሊት ፊልም ኣብኣ ጀሚረ፣ እሞ ከዓ ገና ኣብቲ ምጅማረይ ከለኹ ክንድኡ ተቐባልነት ካብ ህዝቢ ክረክብ ኢለ ኣይተፀበኹን ነይረ። ከምኡ ተቐባልነት ክረክብ ግን ናተይ መንፋዕቲ ደይኮን ናይቶም መሳርሕተይ እዮም ንዓይ ከምኡ ጎሊሐ ንኽረአ መንፋዕቲ ናቶም እዩ ንዓይ ሓጊዝኒ ማለት እዩ። ከምቲ ኩላትና ንፈልጦ ናይ ብጉጅለ ባህሊ ዓወት ተሰሪሓ። ጉጅለ ባህሊ ዓወት ከኣ ሓንቲ ካብተን ዓበይቲ ጉጅለ ኣብ ኤርትራ ዘለዋ፣ ምናዳ ኣብ ናይ ትግረ ከኣ ካብቶም ቀዳሞት ጉጅለ ባህሊ እያ ማለት እዩ። ሓይሊ ናይ ዳይሬክተር በዚ ኣጋጣሚ እዚ ንመሓመድ ኣሰናይ ከየመስገንኩ ክሓልፍ ኣይደልን እየ። ኢፍታይ ሙሳ ኣሮን እዩ ስኢልዋ። ሶ ኣይ ቲንክ እቲ ናተይ መንፋዕቲ ነይሩ እንዲ፣ እቲ ውሽጣዊ ድሌታተይ ነይሩ፣ እቲ ቋንቋ መልኮየ፣ ብጣዕሚ ከዓ ፕራክቲስ ጌርና ኢና፣ ዳርጋ 3 ወርሒ ኢና ኣብ ኣስመራ ፕራክቲስ ጌርና፣ ኣብ ኣቑርደት ከዓ 3 ወርሒ ኢና ጌርና ማለት። ሶ እቲ ሓገዝ ናይቶም ተዋሳእቲ ምሳይ ዝነበሩ እዮም ነቲ ናተይ ኣጉሊሑ ርእይዎ ንኑራል ዔን ማለት እዩ። መን እያ ሽማ ነይራ እታ ካራክተር? ኑራል ዔን። ኑራል ዔን ማለት እዩ። ሶ ንኑራል ዔን ክዛረበላ እንተኮይነ ግን ኣይ ቲንክ ንፌሩዝ ረሲዐስ ንኑራል ዔን ሞር ኣዳፕት ገይራ እያ መስለኒ። ሞር ንዓኣ ክመስል ጀሚረ፣ ንዓኣ ክሰርሕ ምስ ጀመርኩ። ሶ ብሓፈሽኡ እቲ ህዝቢ ተቐባልነታ ብጣዕሚ ዓቢ ተቐባልነት ረኺባ። ዋላ በቲ ሕብረተሰብ ናይ ትግርኛ ከማን፣ እቲ ትግረ ተዛራባይ ጥራሕ ዘይኮነ፣ ሳብታይትል ስለ ዝነበራ፣ ብትግርኛ ከማን ብጣዕሚ ክስታይ ተረኺብዋ ማለት እዩ። ጽቡቕ ተቐባልነት ረኺባ። ያ፣ ኦቨርኦል ብጣዕሚ ጽቡቕ ተቐባልነት ረኺባ ማለት እዩ። ከምዚ ዝበልክዮ፣ እቲ ናትና ህዝቢ ምናልባት ነቲ ዝኾነ ቋንቋታት ኣለና። ትሽዓተ ብሄራት፣ ነዛ ምጭውቲ ዓድና ብትሽዓተ ብሄራት ዝተሓጽረት እያ። ነፍሲ ወከፍ ቋንቋ ከዓ ዋላ ይንምለኮ እምበር ብኣርቲ ክመፀና ከሎ ንሰምዖ ኢና። ምሻሎ ደርፊ ኩናማ ክመፅእ ከሎ ንሰምዕ፣ ትግረ ክመፅእ ከሎ ንገለ። እዚ እቲ ብልጫ ናትና። ነቲ ዘለና ብሄራት ነኽብሮ፣ ነቲ ዘለና ብሄራት ብልቢ ከምቲ ናትና ብሄር ጌርና ርኢና ኢና። ብዘይ ቀልዓለም ከዓ ልሙድ ድሕሪ ዝናትኩሞ ከዓ ብዙሕ ትግረ ክሳብ ሕጂ ስቲል ማለት እዩ ይስራሕ፣ ሳብታይትል ይግበረሉ፣ ይረአ። እዚ እቲ ሚስጥር ናይቲ ማዕረ ማዕረ እቲ ካልእ፣ ካብቲ ብሄራሲ ሓደ ሓፍ ትብለሉ፣ ሓደ ትጎድለሉ የለን፣ ኩሉ ብማዕረ ዝኸደሉ ዘሎ ግዜ እዩ። ንሕና እውን ብዘይ ቀልዓለም ንዝክራ ፊልም እያ፣ ኣዝያ ደስ ትብል ብልጽቲ ስራሕ ነይራ። እንሻላ ኣብዚ ከዓ ከምኡ ዓይነት ስራሕ እንሻላ። ንዓና ተላምድና ዋላ ትግረ እሞ ንሰርሕ። ንስኹም ተላምዱ። ትግርኛን ትግረን ተሓባቢርና ንሰርሕ። ሳሚ እውን ኣብ ኣዲስ ኣበባ ብሓንሳእ ኢና ነርና፣ ብዘይ ቀልዓለም ኣብ በዓል ድጉል ህያብ መቕረብ ዝነበረ ግዜ ትዝክሮ ኢኻ። እንታይ ብፍሉይ ትዝክሮ ነይሩ ኣብቲ ግዜ እቲ ሕጂ ኮንካ ትሪኦ ከለኻ? ከመይ ነይሩ እቲ እዋን? ከመይ ትዝክሮ? እምባእ፣ ሽዑ ደኣ ብዙሕ መስሓቕ ነይሩ። ንጎ ክንወፅእ ገልጠምጠም፣ እቲ ዓዲ ክራውድድ እዩ፣ ገለመለ ማይ ይሃርመና፣ ንወድቕ ኣብ ጭቃ። ናይ ብሓቂ። ኣለ እንጥጦ ማለት። እዚታት ዝዝክሮ ኣነ ብፍሉይ ኣምሻሎ፣ ግን ጽቡቕ ከም ኣብቲ ከባቢ ከም መጀመርታ ዝቖመት ነይራ እታ ቲቪ ኣለና ምሾ። ሕጂ ከም መበገሲ ገለመለ ጽቡቕ ክስታይ ዓብዪ ስራሕ ተሰሪሑ እዩ ሽዑ። ዋላ ብድሕሪኡ ዝመጸ ሰብሲ ክሰርሕ ከም ዝኽእል ገለ ፈሊጡ ሕጂ ዓብዪ ኣሎ። ኣነ ምስ ወጻኹ ሕጂ መዓት ፊልምታት እዩ ዘሎ። ከመይ ትሪኦ ሕጂ? ክትወዳደር ከለኻ ኢኻ ዝሓሸ ስራሕ ትሰርሕ። በይንኻ እንድሕር ዝወዳደረካ ተደይብልካ ዋላ ሓንቲ ትገብሮም። ማለትሲ ኣበየናይ ደረጃ በጺሕካ ኣለኻስ ኣይተስተብህለሉን ኢኻ። ድሕሪ ውድድር በዚሑ ግን ክትበልጽ ትደሊ ኢኻ ብስራሕና። ዝሓሸ ነገር እንዳመሃዝካ ኢኻ ትኸይድ። ሕጂ ነቲ መጀመሪ መስዋእቲ ዝተኸፍሎሲ ጽቡቕ ዕቤት ኣርእዩ ገለ ንዓይ ኮይኑ ይስምዓኒ። በዚ ኣጋጣሚ ሳሚ፣ ኣብ ኣዲስ ኣበባ ከለኻ ብኣንዋር ትደርፍ ነርካ፣ ደርፍታት እውን ዝሰራሕኻዮ ነርካ። ብምንታይ ምኽንያት እታ ዝሰራሕኽያ ደርፊ ምስ ክሊባ ኣይወፀትን፣ ንፁር ኣይኮነን። ግን እቲ ናይ ደርፊ እቲ ድሌትካ ንምንታይ ኣብዚ መፂኻ ትዕብዮ ወይ ክትሰርሓሉ ዘይከኣልካ ወይ እንታይ መደብ ዝሓዝካዮ ነገር ኣሎ በዚ ኣጋጣሚ? ሕጂ እኳ ከምዚ ኣለኒ መደብ ገለ ክብለካ ኣይክእልን እየ፣ ምኽንያቱ ኣብ ውልቃዊ ህይወትና ኢና ሓፂርና ክሳብ ሕጂ ፀኒሕና። ግን ሰብ ከዓ ትደሊ ኢኻ፣ በይንኻ ዋላ ሓንቲ ትገብር ኢኻ። ሕጂ ምናልባት ሕጂ ተኣኪብና ኣለና ገለ ክንገብር ንኽእል ንኸውን ኢና። ንዕኡ ከዓ ክሓስበሉ እየ እምበር ክሳብ ሕጂ እኳ መደብ ከምዚ ኣለኒ ገለ ኢለ። ኣብ ካናዳ መፂኻ ግን መጀመርያ ትደርፍ ትሰርሑ ነይርኩም ኢኹም? ኖ፣ ኖ፣ ኣይሰራሕኩን። ከምዚ ናይ ኣጋጣሚታት እዩ። በጋጣሚታት ዝነበረ እዩ። ኖ፣ ኣይሰራሕኩን። ክንፅበ ኢና ሕጂ እውን ተስፋ ጌርና ተስፋ ንፅበ። ንገብር። ብክልቲኡ ይኸይድ እዩ። ኖ፣ ይከኣል እዩ። ይኸይድ እዩ፣ ሕጂ ክንፅበ ኢና። ብሕልፊ ቁሩብ ይመዓራረ ስለ ዘሎ ዋላ እቲ ላይፍ ጎኑ ጎኑ ግዜ ክንህቦ ኢና ንዕኡ ከዓ። የቐንየልና ዝሓወይ። ገና ክንቅፅል ኢና። መንጎ መንጎ ዝዕላላት እውን ኣለና። ናብቲ ሳልሳይ ፀወታና ክንቅፅል ኢና። ምሳና ፅንሑ፣ ኣይትጋየሹ ኢኹም። ዝኸበርኩም ተኸታተልቲ፣ ሕጂ እውን ደጊምና ምክትታልኩም ኢና ንዕድም። ፀኒሕና ክንምለሰኩም ኢና። ምሳና ፅንሑ።